ብኩሉ ስዒርካ ኢኻ፣ ካብ መድረኽ መጺኻ፣ ካብቲ መጺኻ፣ ካብቲ መጺኻ፣ እኹል ባይታ ተረኺቡ ሓጎስ ሕልምታቱ እንተዝመልእ ሲ፣ እዚአን እዚአን ምገበርክወን ትብሎ? ጽቡቕ ሕቶ እዩ ሳሙኤል ሓወይ። እዚ ከም ትፈልጦ እቲ ናይ ስነ ጥበብ ነገር ዋላ ክትገድፎ ደሊኻ እውን ዝገድፈካ ሞያ ኣይኮነን። ኣደቂሱ ዘደቅስ ኣይኮነን። ሕጂ ኩሉ ግዜ ኣሎ። ቀትሪ ኣብ ስራሕኻ፣ ምሸት ኣብ ሕልምኻ ኣሎ ናይ ኣርት ነገር። ኣብዘን 5 ዓመታት ካብቲ ዝጸሓፍክወን ገለ ገለ፣ ብፍላይ ክልተ ፊቸር ፊልም ናብ እንግሊሽ ተተርጒመን ኣለዋ። እዘን ክልተ ፊቸር ፊልም፣ እታ ሓንቲ ትሬዛ ትብል፣ እታ ሓንቲ ከኣ ክራይምስ ቢሃይንድ ሎው ትብል፣ ወይ ከኣ እቲ ገበናት ድሕሪ ሕጊ ትብል። ምናልባት ኣምላኽ እንተፈቒድዎ፣ ምስዚ ኤርትራዊ ንፉዕ ዳይሬክተር ሚላን ስላስ ዝበሃል ኮሚኒኬሽን ይጅመር ኣሎ። ምስተን ኣጀንሲ ተዘራሪብካ ብደሓን ዝኾነ ስታንዳርድ ንኽስርሓ እዩ እቲ ሕልሚ። በዚ ኣጋጣሚ እውን ከመስግኖ ዝደሊ ቃልኣብ ኣብዚ ፕሮሰስ እዚ እሱ እዩ ንኹሉ ነገር ክስታይ ዝገብሮ ዘሎ። መፈጻምትኡ ክበጽሕ ከኣ ንኣምላኽ ንልምን ማለት እዩ። ንሱ እዩ ማለት ሲ ቁሩብ እንተ ደኣ ብኸምኡ መንገዲ ንሳተን ክስርሓ ክኢለን ከኣ ኮን ዶ ኾን ኣብቲ ቅድሚ ሕጂ ዝመጻኽዎ ውህሉል ድሙር ነገር ሲ ወይ እኩብ ስራሕ ገለ ፍሉያት ስራሕ ይኾና ኢለ ይሓልም ማለት እዩ። ኣምላኽ መፈጸምተአን ከርእየኒ ከኣ ተስፋ እገብር። ብዙሓት ኣለዉ ሓጎስ ሓወይ፣ ካይተረዳእካ ትዛረቦም ዘረባታት፣ ዋላ ኣቐዲመ እውን ነጊረካ እየ፣ ብዝርታት ጥቕስታት ኣለዉ። ዋላ ገለ እውን ይነግሩኒ እዮም። ሕጂ ንምንታይ ኢኻ ኣብ ገለ ወረቐት ጽሒፍካ ወይ ሽምካ ዘለዎ ወይ ኣብ ከም ድርሰት መሳሊ ድዩ ገለ ጌርካ ዘየወጻኻዮም? ምኽንያቱ ንዓይ ከም ሳሚ ዝበልካንሲ ገለ ነገር ምሻሉ፣ እዚ ምስ ሓደሰኒ እቲ መጀመርያ ምስ ተራኸብና ገለ ኣብ ገጸይ ተዓዚብካሲ ሓደ ነገር ክነግረካ፣ ኣጆኻ ሳሚ፣ ኣብ ዝኾነ ይኹን እዋን፣ ኣብቲ ዝጸንከረ ዋላ ይኹን ግዜ፣ ንብረትካ እምበር ክብረትካ ኣይትሽጥ ኢልካኒ። ምሽ፣ ሕጂ እዚኣ ንባዕላስ ጥቕሲ እያ። ሕጂሲ እንታይ እዮም መደባትካ ናይ ጥቕስታት ገለ ጽሑፋትካ? እታ ጥቕሲ ነዊሕ እዋን ዝተጠቀምኩላ እያ። ነዊሕ እዋን ዝተጠቀምኩላ እያ፣ ግን ከኣ ኣብ ሕብረተሰብ ዝነበረት እያ። እታ ኣበሃህላ ካብቲ ሕብረተሰብ ኢኻ ተውጽኦ፣ እቲ ጥቕሲ ካብቲ ኣነባብራ ኢኻ ተውጽኦ። ግን እሳ እታ ጥቕሲ ቀጥታ ነዊሕ እዋን ዝተጠቀምኩላ እያ ኣብ ህይወተይ እውን። ምኽንያቱ ደስ ትብለካ ኸኣ። መን እዩ ጠቒስዋ፣ ናይ መን እያ ብግላ ኣይፍለጥን። ከምዚ ምሽ ኣለካ፣ ጥቕሲ ካብ ሕብረተሰብ እዩ ዝወጽእ ተባህለ እናተባህለ ብኣፈ ታሪክ ዝመጽእ ጥቕስታት እውን ኣለዉ። ጥዑማት፣ ግሩማት ዝኾኑ ጥቕስታት ኣለዉ ናይ ሕብረተሰብና። ካብኣቶም ሓንቲ እያ። ኣነ ኸኣ ንዓ ኣዝየ ዝፈትዋ። እወ፣ ገላጺትካ እያ። ዋላ ኣብቲ ዝተረረ እዋን፣ ዋላ ኣብቲ ዝጸንከረን ፈተና ዝበዝሐካ እዋን፣ ንብረትካ እምበር ክብረትካ ኣይትሽጥ እያ። ክብረት ክሳብ ክንደይ ክቡር ምዃኑ እያ ትገልጽ። ጸገም፣ ፈተና፣ ኩሉ ሽግር ሓላፊ ምዃኑ፣ ብዋጋ ክብረትካ ክትጣላዕ ከም ዘይብልካ እያ ትገልጽ እታ ምስላ። ስለዚ ደስ እያ ትብለኒ። እንቋዕ ኣብ ህይወትካ ተጠቀምካላ። ኩሉ ሰብ ከኣ ክጥቀመላ ደስ ይብለኒ ኣነ፣ ምኽንያቱ ጽቡቕ ውጽኢት ስለ ዘለዋ ኢለ ይሓስብ። ጥቕስታት ካብ ሕብረተሰብ ናብ ሕብረተሰብ ይፈላለ እዮም። መጀመርታ ሓይሊ ናይ ጥቕሲ ቀሊል ከይመስለካ። ጥቕሲ ማለት ልክዕ ከምዚ ዓመት ሙሉእ ትሰርሖ መሰልሰላ ከምኡ እዩ ጌርካ ውሰዶ። ወይ ከምዚ ድዋዕዋዕ ኢልካ ደኺምካ ትሰርሖ ፊቸር ፊልም ወይ ሙሉእ ደርፊ ልክዕ ከምኡ ጌርካ ክትሓስበልካ። ወረ ካብኡ ንላዕሊ ከቢድ መልእኽትን ዓቢ ዝኾነ ለውጥን ዝገብሩ ኣብ ሕብረተሰብ ጥቕስታት ኣለዉ። ዓቢ ዓቢ ከምዚ ዋዛ ቀለልቲ ኮይኖም ይስምዑና ዘለዉ ምስላታት ኩሎም ክንዝርዝሮም እንተፈቲና ብጣዕሚ እዩ ዝገርመካ። ኣረምቲ ዝኾኑ ምስላታት ኣለዉ ኣብ ሕብረተሰብና። ካብ ኣፍ ናብ ኣፍ ብኣፈ ታሪክ እናተሰጋገሩ ዝመጹ ጥንታውያን ጥንታውያን ምስላታት ከይተረፉ ማለት እየ። ከምዚ ሕጂ ምስላ ጃፓናውያን፣ ምስላ እንግሊዛውያን እንዳተባሃለ፣ እንግሊዛውያን ከምዚ ኢሎም ይምስሉ፣ ቱርካውያን ከምዚ ኢሎም ይምስሉ እንዳተባሃለ ዝኸይድ፣ ሕብረተሰብና ኸኣ ዘኹርዑ፣ ባህሉ መንነቱ ዝገልጹ ግሩማት ዝኾኑ መልእኽቲ ዘለዎም ረዘንቲ ጥቕስታት ኣለዎም። ጥቕሲ ቀሊል ነገር ኣይኮነን። ኣዝዩ ኣራሚ፣ ገላጺ፣ መሃሪ እዩ ጥቕሲ። ስለዚ እዘን ዝበልኩኻ 12፣ 11 ዝኾና ጥቕስታት ስለ ዘይበሰላ እየ ዘየውጻእክወን እምበር ኣለዋ ዝፈተንክወን። ሓደ መዓልቲ ጽቡቕ ገይረን ምስ በሰላ ከቕርበን ክፍትን እየ ማለት እዩ ሳሙኤል ሓወይ። ኣጋጣሚ እንዳሰኣልና ከለና ስእሊ እዩ። ሓጎሰይ ማለት ቃላትካ ከምቲ ኩሉ ግዜ ዝብለካ እዩ። ገሊኡ ተስተውዕለሉ ትኸውን፣ ገሊኡ I don't know፣ ንዓይ ኣይርድኣንን እዩ። ግን ኣጋጣሚ ኮይኑ ሓደ ኣውቲስታ ነይሩ ምሳና። እዋ። ነታ መኪና ክጠውያ ከሎ፣ ንስኻ እኳ ኣየስተውዓልካሉን፣ ኣነ ስለ ዝደለኹ ኣይተሕቶ። ጣዕ ኣቢሉ እንዳጠውያ ከሎ፣ ኣየ ጅግንነት ትብል ነይሩ። ሕጂ ንስኻ ካሜራ ኢኻ ተስተኻኽል ነይርካ፣ ጅግንነት ብዙሕ ዓይነቱ ኢልካ ተዛሪብካ። ሒዘያ ሕጂ። እንታይ ጅግንነት ደኣ እሞ ብጀካ ካልእ ጅግና ምዃን፣ ብጀካ ዓንተር ምዃን፣ ካልእ ምዃን ዓንተር ምዃን። ኣጠማምታ ናይ ሰባት ይፈላለ እዩ። ንነገራት በብኣጠማምታና ኢና ነንብቦም። ስለዚ ሓሳባት ሰባት ካብን ናብን ይፈላለ እዩ። ኣነ ብወገነይ ናይ ዝኾነ ሓሳባት ናይ ምቕባል ጸገም የብለይን ኢለ ንነብሰይ ከእምና እየ ዝፍትን። ሰብ ካብ ብእግሩ ዝያዳ ብኢዱ ምኻድ የድምዓሉ ኢሉ ንዝሓስብ ሰብ ጥራይ ኢዱ ኣይሰበረኒ፣ ክሳዱ ኣይጓዕጸጸኒ እምበር፣ ኣነ ሓሳባቱ ናይ ምኽባር ግዴታ ኣለኒ ኢለ እየ ዝሓስብ። እወ፣ እቲ ናይ ጅግንነት ክራይቴርያ እዛ ንነብረላ ፕላኔት ከም ትነግረና እንተኾይኑ፣ ካብ ኦሪት ኣትሒዝካ ከምኡ እዩ። በቃ፣ ካብቲ ዘበነ ኦሪት፣ ሕድሕድ ብሴፋት፣ ከምኡ እንዳበለ ክሳብ እዚ ዘበነ ኒውክሌር ዘለናዮ፣ ኣብ ጥፍኣት፣ ኣብ ኲናት ሰባት ይወጹ እዮም። ሕሩያት ጀጋኑ ገለ ይወጹ እዮም። ጸኒሕና እዩ ታሪኽ፣ ሕጂ ክንቅይሮ ኣይንኽእል ኢና። እቲ ስርዓታት ዓለም ከምኡ እዩ። ግን ካብኡ ውጽእ ኢልካ፣ እሱ ኣብ ቦትኡ ኮይኑ፣ ነቲ ሄሮ ዝበሃል ነገር ኣብኡ ጥራይ ካብ ምድላይ ኣብ ካልእ የለን ድዩ ጅግንነት ኢለ ይሓስብ ሓደ ሓደ ግዜ። ጅግና መምህር ኣሎ። ንድንቁርና ተምሃሮ ከጥፍእ ክብል ብርሃንን ጸልማትን ኣጣቢቑ ግዜኡ ዝውፊ። ጅግና ሳይንስት ኣሎ፣ ንዓለም ንምቕያር ክብል ኣብ ምርምር ዕድሚኡ ዘጥፍእ። ጅግና ፓይሎት ኣሎ፣ ጅግና መርከበኛ ኣሎ፣ ንዝጸዓኖም ህዝቢ ሓላፍነት ስለ ዝስምዖ ክሳብ ዝጥሕል ህይወቱ ዝቐብጻ ዝከራኸር ማለት እዩ። ጅግንነት ኣብ ብዙሕ ነገራት ኣሎ ኢለ እየ ዝሓስብ። ሓጎስ ሓወይ፣ ናይ ብሓቂ ጽቡቓት መግለጺ ኢኻ ትበን ዘለኻ። ይገርመኒ ኣሎ። ካብ ኮሜድያን ከምዚ ዓይነት ቃላት፣ ካብ ገለ ከምኡ ምሽ ትጽበዮ ሰብ ምሽ ኣሎ። ከምኡታት ኤኒወይ ደስ ኢልኒ ኣሎ። ሳዋ ሽኮር ኣብዘን ቀረባ ዝቐነየ ዝገበራን ኢንተርቪው ሲ ዘኪረካ። ከመይ እያ ነይራ እታ ስራሕ? እስከ ብወገንካ ግለጻ። ኣታ ሳሚ እሞ፣ እሱ ደኣ ሳዋ ሽኮር ወዲእዎ እንዲ፣ እንታይ እሞ ምድጋም ከይከውን። ኤኒወይስ፣ እታ ደርፊ ነርባዕቴና እዩ ሰሪሕዋ። ቀዳማይ ከኣ ኣነ ስርሓ ኢለ ጽብቕቲ። በዚ ኣጋጣሚ ጥዑም ዝኾነ ድምጺ እዩ ዘለዎ ሳዋ። ኣብቲ ባህላዊ ከኣ ደስ ዝብለካ እዩ ድምጺ ብፍሉይ። ሕጂ ንክሊፕ ክንሰርሓ ስርሓያ ምስ በልክዎ፣ ገለ ተሰማዕክዋ፣ ካልእ እዚኣ ደኣ ንክስቶ ሰሪሕዋ እንድዩ። ቤት ሙዚቃ ኤርትራ እንደበሳይ ድገር ሰሪሕዋ። ከመይ ኢሉ እሞ ሓንቲ ደርፊ ኣብ ክልተ ሰለስተ ክበጽሕ ድውል ኣቢለ ንዓስ ክሳዋ ሽኮር ክንዘራረብ ተረዲእዎ ብዛዕባ እታ ደርፊ ምዃና። ናይታ ደርፊ ድያ ገለ ኢሉ፣ ኖ፣ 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 ካልእ ጉዳይ ኣለና እምበር ክነዕልል ገለ። ተረዲእዎ፣ ደሓን ናይታ ደርፊ እያ፣ ደሓን ክመጽእ ኢሉ ተዳልዩ መጺኡ፣ ተዛንዩ መጺኡ። ኣርባዕቴና ጸኒሕናያ ማለት እዩ። ተረዲእዎ ኮፍ ኢሉ። ዋ፣ ሳዋ ሽኮር። ኣነ ደርፊ ድየ ስርሓለይ ኢለካ ዋላ ጉዚ ንእቶ ኢለካ? ንላም ኢኻ ኣርባዕተ ሰባት፣ ሓሙሽተ ሰባት ኮንካ ጉዚ ትኣትዋ እምበር ንደርፊ ዶ ጉዚ እቶ እዩ? እንታይ ደኣ ኮንካ ንዓይ ሓሲብካ? ኣነ መጀመርታ ከፊለ ኣስሪሐካ ከብቅዕሲ ንክስቶ ሸጥካሉ ኢለ ስርሓለይ ኢልኒ። ንሱ ኸኣ፣ ዋ፣ ከመይ ጌርካ እሞ ንዑ እንዳሰራሕካ ንዓይ ትሰርሓለይ? ንሱ ኸኣ ስርሓለይ ኢልኒ። ነርባዕቴና ስርሑለይ ኢሎም ኢሉ ኣብ ቅድሜና የብለና። ስለዚ እታ ደርፊ እንታይ ንግበራ? ኣርባዕቴና ኣራሩፋ ዶ ንግበራ? ዋላ እንታይ ንግበራ ተባሂልና ስሒቕና ኢና ተፈላሊና። ካብቲ ሞያ ወጻኢ ከኣ ምስ ሳዋ ሽኮር ጽቡቕ ዕርክነት ፍቕሪ ስለ ዘለና፣ ኣይካበድናዮን። ከቢድ ነገር ከኣ ኣይኮነን። ሰብ እንድሕር ግዜኡ ተጸጊሙስ ዝግበር እዩ ገይሩ። ካብ ኣሕዋት ናብ ኣሕዋት ስለ ዝኾነ ከኣ፣ it's not a big deal፣ ብዙሕ ክስታይ ኣይኮነን። ተረሲዑ ማለት እዩ። ከም ዛንታ ከማን ኣዕሊሉሉስ ሕጂ ከኣ ነዕልለሉ ኣለና። ናይ ብሓቂ፣ ናይ ብሓቂ። ኣብ ገለ እውን ኣዕሊሉ እዮም። ማለት ሲ፣ ከምዚ ሳምታይምስ ምስ ጽሉላት ግዜ ትህበሉ ወይ ከኣ ማለት ሶሪ፣ ናይ ስነ ኣእምራዊ ጸገማት ዘለዎም ገለ ተዕልል ኢኻ ሰሚዐ። እወ። እስኪ ካብኣቶም ዝፈተካዮ ወይ ደጋጠመካ መስሓቓታት? እወ። ኣሎ፣ ኣሎ። እቲ ኮሜዲ ንባዕሉ ኣብ ገለገለ ኣገላልጻ ልዕሊ ንቡርን ትሕቲ ንቡርን እዩ ኢሎም ዝገልጽዎ ኣለዉ። ንምንታይ እዩ እዚ ኸኣ? እቲ ንቡር እንድሕር ኮይኑ ኣየስሕቕን እዩ። ኮሜዲ ቁሩብ ካብ ንቡር ወጻኢ እንተኾይኑ እዩ ዘስሕቕ። ልዕሊ ንቡር ወይ ከኣ ትሕቲ ንቡር ዝብል ክስታይ ኣነ ኸኣ ኣብዚ ኸኣ ይሰማማዕ እየ። እንድሕር ኖርማል፣ ንቡር ነገር ኮይኑ፣ it's classic ማለት እዩ። ንቡር ንቡር እዩ፣ ዋላ ሓንቲ ከስሕቐካ ኣይክእልን። ስለዚ ጉድል ዝበለ ወይ ልዕል ዝበለ ክኸውን ኣለዎ። ሲንክ ኦፍ ዝኾነ ነገር እዩ ዝያዳ ኣስሓቒ ዝኸውን ኣብቲ ኮሜዲ፣ ኣብቲ ናይ ኮሜዲ ፍልስፍና ከምኡ እዩ። ሕጂ እንታይ እዩ? ብኻብ ከምዚ በዚ ዝተላዕለ ይመስለኒ ሳይኮሎጂካሊ ሓደ እንታይ ኢሉ ይሓስብ ነይሩ? ኮሜድያንሲ ጥዑይ ዘይሓስብ፣ ቁሩብ ጉድል ዝበሎም ገይሩ እዩ ዝሓስብ፣ ንስኾም እዩ ዝሓስብ። ቤተሰቡ ኮሜድያን ነይሩ ዝሰርሕ። ከመይ ደኣ ኣሎ እቲ ቤተሰብካ ኮሜዲ ዝሰርሕ ስነ ጥበብ ከ ኣሎ ዶ ኢልዎ። ኣየናይ እቲ ንእሽተይ ድዩ ዋላ እቲ ናይ ስሑዋት ዝሰርሕ ኢልዎ። ናይ ስሑዋት ዝሰርሕ ነቲ ኮሜዲ እዩ ዝብሎ ዘሎ። ናይ ስሑዋት ድዩ ስዋ? እንታይ ደኣ ክንብል ኢና እሞ ብጭራም ምራም ክዳን ክነጥር እንዳወዓለ ደኣ ናይ ስሑዋት እዩ እምበር ከመይ ኢልና ናይ ጥዑያት ክንብሎ ኢሉ ገሊጹ። ሕጂ ኣሎ ከምኡታት የጋጥም እዩ። ኣብቲ ስነ ጥበብ ብብዝሒ፣ ብፍላይ ኣብ ኮሜዲ ነገራት ከም ዝበልኩ ካብ ንቡር ውርድ ልዕል ዝበለ ስለ ዝኾነ፣ ንቡር ዝስሕት ዝመስሎም ብዙሓት ኣለዉ። ዳትስ ዋይ እዮም ቀልጢፎም ኣብ መንገዲ ረኺቦምኻ ኩሉ ነብስኻ ጭርቃን ወይ ላግጺ ገይሮም ዝወስድዎ። ንሓደ ናይ ክላሲክ ናይ ፊቸር ፊልም ተዋሳኣይ ሰብ ወይ ናይ ትራጀዲ ተዋሳኣይ፣ ከምኡ ማዕረ እቲ ኮሜድያን ቅርበት የብሉን ኣብ ቅድሚ ኣውዲየንስ። ንተዓዘብቲ መን ፈኽሰልኩም፣ ናብ መን ቀልጢፍኩም ሰላም ክትብልዎ ምደለኹም እንተኢልካዮም ኮሜድያን እዮም ዝብሉኻ። ምኽንያቱ ንምንታይ ምስልካ እቲ ሞያ ንምክፍፋል ኢለ ኣይኮንኩን፣ ግን ኮሜዲ ኣብ ሓጎስ፣ ኣብ ጭርቃን፣ ኣብ ገለ ስለ ዝኾነ እቲ ዝበዝሐ ክፋላት ቅዲ ስርሑ ንዕኡ ዝያዳ ይፈኽሰሎም እቶም ተዓዘብቲ፣ ከዕልልዎ ይደልዩ፣ ክቐርብዎ ይደልዩ። በዚ መጠን ይመስለኒ ከምኡ ኢልዎ ክብለካ ኢለ እምበር ትወስድ ኢኻ፣ ኣነ ካብ ዘይወስዶ የብለይን። ካብ ብዙሓት እየ ዝወስድ፣ ካብ ብዙሓት እየ ዝወስድ ዝገርመካ። ዋላ ንኽስታይ ኢለ ዘይኮንኩ፣ ንኣብነት ሓደ ቁሩብ ዝጽገም ዝጽልኦ ዝነበረ ናይ ርእሲ ናይ ኣእምሮ ሽግራት ዝነበሮ ሸቐጥ ጀሚሩ። ሸቐጥ ምስ ጀመረ፣ ሽጋራ ማስቲካ ክሸቅጥ ምስ ጀመረ፣ ተሓጒሶም፣ ውጽኢት ከርኢ ኢሎም ተስፋ ስለ ዝገበሩ ካብቶም ቤተሰባት 120 ቅርሺ ኣብ ባንክ እትዮም ታቡክ ሂቦሞ ተስፋ ምእንቲ ክገብር ኢሎም እዮም። ሕጂ እሱ ኸዓ በቃ ታቡክ ምስ መጸት ኣብ ኢዱ በቃ ብጣዕሚ ተሓጒሱ ተስፋ ገይሩ ማለት እዩ። ብውሽጡ ሽቅጥ ጀሚሩ፣ በቃ ማስቲካ ሽጋራ ሽቅጥ ጀሚሩ። ግን ሓንቲ ጸገም ኣምጺኡ። እታ ጸገም ከዓ እንታይ እያ? ለይቲ ምስ ደቀሰ ከም ገለ ኢላ ኣምቡላንስ ሓራስ ክተብጽሕ እንድሕር ድምጻ ሰሚዑ በርጊጉ ይትስእ። እንታይ ይመስሎ ፈሊጥካ? እቲ ባንክ ዝነዲዱ ቢምቦሩ መጽያ ተጥፍኦ ዘላ ኮይኑ ይስምዖ። ካብ ዓራቱ እንዳጎየ መጺኡ ምስ መን እዩ ዝጻረፍ? ዝተሓናነቕ ምስቶም ዋርድያ። 120 ቅርሺ ኣብ ባንክ ኣቐሚጥና ዘለና እኮ፣ ልብና ኣውዲቕና ንድቅስ ዘለና፣ ንዓኹም ኣሚንና ኢና። ዋርድያ ኣለዎ ገንዘብና ኢልና ኢና ኣሚንና። ሕጂስ ቁሩብ መስጣ ኣለዎ ከማን፣ ክትድቅሱ ከም ክተብሉ ኢሉ ምስ ዋርድያ እዩ ክጠማጠመልካ ዝሓድር። ዋ፣ ተጨኒቖም መወዳእትኡ ምስ በዝሖም። ኣንታ ሓውና፣ ይትረፍ ዶ እስኻ በዓል 120 ቅርሺ፣ ሚልዮናት ዝቐመጡ እኳ ቀሲኖም ደቂሶም ዘለዉ። ንጽባሓይቱ ተጸዋዊዖም፣ እተን 120 ዝነበራ 140 ገይሮም 20 ቅርሺ መሊኦም፣ እንካ እንካ ኣብ ዝጠዓመካ ቤተሰብ ኣምሒልካ ቀምጠን። ንሕና ክነዕርፍ፣ ስኻ ትዕርፍ ተባሂሎም ተፈላልዮም። እዚኣ በዓል ጅግኑ ሰሪሖማ ነይሮም፣ ተዘይተጋግየ፣ ምናልባት ተዘይተጋግየ፣ ካብ ሓቀኛ ታሪኽ ዝመጸት ነገር እያ። ሕጉሽ ሓወይ፣ ዝተፈላለዩ ሰባት ዝተፈላለየ መግለጺ ልቡ ኣሎ። ዓለም ጎደሎ፣ ዓለም ብላሽ፣ ዓለም በርኔንተ፣ ዓለም ገለ ገለ። ሕጂ ሓጎስ ከ ንዓለም ግለጻ እንተትበሃል ገለ ሓንቲ እንታይ ምገለጽ? እንታይ ደኣ ኢኻ ሎምስ ገለ ኢኻ በሊዕካ መጺኻ ሳሚ? ኣብ ምውዳእናሲ ቁሩብ ፍኹስ እንዳበለ ዝኸይድ ሕቶታት ክንዲ ዝኸውን እንዳኸበድካ እንዳኸበድካ ኢሉ መጺኻ። ንዓለምሲ ካብ ናይ ስነ ጥበብ ታሪኽ ተልካ ልዕሊ ሼክስፒር ዝገለጻ የለን። ንዓለም፣ ዓለም ናይ ተዋስኦ መድረኽ እያ፣ ህዝባ ኸኣ ተዋሳእቲ እዮም ኢሉ። እዚኣ ንዓለም ምግላጻ ብስነ ጥበባዊ መልክዕ ብቕዕቲ ኮይና ትስምዐኒ ንዓይ፣ ከም ኩሉ ሰብ ዝፈትዋ ምስላ ናይ ሼክስፒር ማለት እየ። ካልእ በብናቱ መግለጺ ክህልዎ ይኽእል እዩ። ኣነ ሓጎስ ከም ክርስትያን ዓለም ካብ ዘፍጥረት ኣትሒዝካ እንታይ ትመስል እንታይ ብዓቕመይ ክነግረካ፣ ካልእ ካልእ እውን በብናቱ መንገዲ ክነግረካ ይኽእል ይኸውን። ኣብ መደምደምታ ግን እስኻ እቲ ሓቂ መጺኻ ኣለኻ ኣብዚ ምድሪ እዚ፣ ጽባሕ ንግሆ ኸኣ ከም ገያሻይ ክትፋኖ ኢኻ። ስለዚ ኣብዚ ዘለኻሉ ህሞት፣ ኣብዚ ዘለኻዮ ግዜ ሰብ ሰብ ትጨኑ፣ ሰብ ዘብል ትርጉም ሰሪሕካ ክትሓልፍ ኣለካ ኢለ ይሓስብ። ብኹሉ ነገር፣ ምስ ስእነት፣ ምስ ፍልጠት፣ ምስ ርኽበት፣ ምስ ካልእ ነገራት ዘይኮነ፣ እቲ ሰብ ዘብለካ ነገር ብመጠኑ ጌርካዮ ክትሓልፍ ኣለካ ዝብል እምንቶ ኣለኒ። ዝተረፈ ነገር ተሎ ከዓ ባዕልኻ ተመላእኻ ጽቡቕ ይመስለኒ። ካስ ስቲል ኣተን ጥቕስኻ በብሓደ ይውደአን ካይህሉ እምበር ናይ ወዲ ሰብ ጉዕዞ ካብ ማህፀን ክሳብ መቓብር እዩ ትብል እውን ሳሚ፣ ጽናሕ ጽናሕ፣ ዝግበል ዝግበል። እሱ ናይ ባይብል እዩ። እሱ ናይ ባይብል እዩ ክወርድ እዩ። እሱ ናይ ጥበብ ሰሎሞን ይመስለኒ። ጥበብ ሰሎሞን ካብ ቃላትካ ስለ ተዘይተጋግየ። ዝሰማዕኩ እያ። እወ፣ እወ፣ ድሓን ናይ ባይብል እዩ። እወ፣ እቲ ጉዕዞ ህይወት ካብ ማህፀን ናብ መቓብር እዩ ይብለካ ኣሎ። መበገሲን መደምደምቲኡን ይነግረካ ኣሎ ማለት እዩ። ኣብ መወዳእታ። ስለዚ ኣብዚ ጉዕዞ እዚ ኪሎ ሜትር ዋላ በላ እንዶ ንህይወት ካብ ሓደ ተበጊስካ ኣብ ሓደ መፈጸምታ ኮይንስ ኣብዚ ጉዕዞ እዚ ሲ ቁኑዕን ጥዑይን ሰብ ክትከውን ከም ዘለካ ንምንጋር እዩ እቲ መዛዘሚ ዘረባ መስለኒ። ስለዚ ንሱ እዩ። መጀመርታ ስነ ጥበብ ናይ ኩሉ ሃይማኖት ኣኽባሪ እዩ። ንባህሊ ሕብረተሰባትን ንእምነታት ንኩሉ ዘኽብር እዩ ስነ ጥበብ ኢልናዮ ነርና ብቐዳይ ይመስለኒ። እሱ እዩ። ድሓር ክትሪኦ ከለኻ ኣብቲ ኣብርሃሚክ ሪሊጅን ዝበሃል ወይ ናይ ኣብርሃም ሃይማኖታት ዝበሃሉ ዝተቐራረቡ ኣለዉ። እዞም ክርስትና፣ እስልምና ገለ ሕጂ እዚኣቶም ኣብርሃሚክ ሪሊጅን ተባሂሎም እዮም ዘብሉ። ኣብዚኣቶም መብዛሕትኡ ግዜ ምክእኣልን ፍቕርን እዮም ዝሰብኩ እንድሕር ርኢኻዮም። እቲ ካልእ ነናቶም ዶክትሪን ነናቶም ኣይዲዮሎጂ ክህልዎም ይኽእል እዩ፣ ግን ጠቕሊልካ ጠቕሊልካ ክትሪኦም ከለኻ ኣብ ፍቕሪ እዮም ዝመፁ። ብዛዕባ ፍቕሪ ክምህሩኻ እዮም ክስታይ ዝገብሩ። ሓደ እዋን ሲ ኣበየናይ ጥቕሲ ኣይፈልጥን፣ መንፈሳዊ ጥቕሲ ድዩ ዓለማዊ ኣይፈልጥን እየ፣ ግን እታ ምስላ ቅድሚ ነዊሕ እዋን ሰሚዐያ ነይረ። ደስ ትብለኒ ምስላ ኸ ዝሞተ ከልቢ ሲ ተገይፁ ነይሩ። እቲ ዝሞተ ከልቢ ድዩ ኣድጊ ኣደን ነው። ክልተ ሰባት ምስ ረኣይዎ ተገሪሞም ነቲ ዝሞተ ሪኦሞ መጀመርታ እቲ ሓደ ተቐዳዲሙ ጨኒዎ ኣፍንጮ ሒዙ ማለት እዩ። እቲ ሓደ ግን ፍሽኽ ኢሉ ገሪምዎ እቲ ፍንጮ ዝሓዘ ከመይ ጌርካ ፍሽኽ ትብል ኢልዎ። ድዒ ኣነ ተቐዳዲመ ንሱ እኒአ ርኤ ነቲ ፅቡቕ ነገር እየ ርኤ፣ ንስኻ ከዓ ተቐዳዲምካ እቲ ሕማቕ ጨኒካ። ስለዚ ነገራት በብኣጠማምታኻ ኢኻ ትጥምቶም ኣብ ዓለም። ፍቕሪ ግን መኣዝና ማዕረ እዩ። ነዚ ፍልልያት እዚኣ ኣብ ሓደ ክትጥርንፍ ትፍትን ፍቕሪ። ፍቕሪ ዘይጥርንፎ ነገራት የለን። ኩሉ ነገር እዩ ዝጥርንፍ። ቋንቋኻ በበይኑ ይኹን፣ ሃይማኖት በበይኑ ይኹን፣ ድላይካ ዓይነት በበይኑ ይኹን፣ ኣብ ቋንቋ ፍቕሪ እንድሕር ኣቲኻ ፍቕሪ ናይ ገዛእ ርእሳ ሚስጥር ናይ ገዛእ ርእሳ ሓይሊ ኣለዋ። ስለዚ ይመስለኒ ከዓ ኣብ ባይብል ክትሪኦ ከለኻ እቲ ዝዓበየ ነገራት ልዕሊ እምነት ልዕሊ ኩሉ ፍቕሪ ኢሉ ዝገልፅ። እንታይ ንምባል ኢለ ሓደ ግዜ ኣልካ ኖ፣ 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 ፅቡቅ። ዋላ ከማን ክትቅፅለለይ ዝደልየ ሓደ ኣሜሪካዊ ገለ ረኺብካስ ብዛዕባ ከምዚታት ትተንተነልካ ነይራ፣ ትንተና ብገለ ደዕለልካ። እወ፣ እወ፣ ድሓን ናብኡ ክመፀካ እየ። ፃዕዳ እዩ እቲ ሰብኣይ ሃይማኖት የብሉን፣ ግን ሂማኒቲ ኣለዎ። ፅቡቕ ኣብ ምግባርሲ ድሕር ዘይብል ሰብ እዩ። በቃ ይገርመኒ ነይሩ ሓደ ሓደ፣ ዋ፣ እዚ ሰብኣይ እዚ ሃይማኖት የብሉ፣ ፅቡቕ ብምግባር ከዓ ኣብ ቅድሚት ዝስራሕ እዩ። ከመይ ነገራት ተገማጢሉ ዘሎ ኢለ ሓሲብ። እቶም ሃይማኖት ኣለና ንበሃል ኣብ ክፉእ ንዋፈር፣ እቶም ሃይማኖት ዘይብሎም እዚኣቶም ከዓ እቲ ኣምላኽ ዝብሎ ግብሪ እንተ ደኣ ይገብሩ ኮይኖምሲ፣ እዚ ኣምላኽ ንብሎ ንመን ኢና እዩ ዝቐርብ? ነቶም ኣይነምልኸካ ኢና ዝብልዎ ግን ከዓ ግብርታቱ ዝፍጽሙ ድዩ? ወይስ ነቶም ነምልኸካ ኢና እናበልና ግብርታት ፍጹም ዘይንገብር? ናይ መን ይኸውን ኢለስ ይሓስብ ይጭነቕ ነይረ እየ ክብለካ። ሕጂ መወዳእትኡ ግን እንታይ ክብለካ ኢለ፣ ዓለም ኩሉ ግዜ እዚ ሕጂ ኣነ ንስኻን ነዕልለሉ ዘለና ጽባሕ ንግሆ የለን። ሎሚ ካብ ገዛ ወፂኡ ናብ ስራሕ ዝኸደ ጽባሕ ካብ ስራሕ ዘይክምለስ ይኽእል እዩ። ህይወት ከምኡ እዩ። ኣብቲ ዘለኻዮ ግዜ፣ ኣብቲ ዘለኻሉ ሃዋህው ግን ናይ ፖዚቲቭ ሰብ እንተኾንና ጽቡቕ እዩ። ናይ ኣብነት ሰባት እንተኾንና ጽቡቕ እዩ ዝብል ርድኢት እዩ ዘለኒ። ንዓይ ንዓለም ብኸምዚ ከንብባ ይፍትን፣ ዋላ ኣይግበሮ፣ ክዛረበሉ ባህርያዊ ስለ ዝኾነ ግን ክንዛረበሉ ስለ ዝግባአና እዩ። ሳሙኤል ሓወይ፣ ንምንታይ እዚ ወዲ እዚ ዝወራዘየለይ ዘሎ ከይትብለኒ። ከምዚ ብዙሕ ዋላ እንተ ክንገልጾ ኣብ ናይ መድረኽ ድራማ ክትሰርሑ እንከለኹም እንታይ ነይሩ? ደይ ተጸበኻዮ ካብ ምሒር ምክትታል ብኡ ድሓልፋ ገለስ ኣብ ዕላላት ይዕሊልኒ። ምናልባት ተዋሳኣይ ምስ ጠፋእካስ ተዋሳኢ ካብ ምሒር ምርኣይሲ ይመጻ ይዋስኦ ኣብቲ መዓልቲ። ምናልባት ተጋነነ ኸውን ብዕላል እዮም ኣዕሊሎምኒ። እዋ። እንዳ ኮስተራ ድየን ወይተራት ናይ ሲኔማ ኣዝመራ ዝነበራስ እዋ። ካብ ምሒር ጠጠው ኢለን ኣብቲ ስራሕ ደይ እንዳረኣያ ከለዋሲ ነቲ ፓርቲ ይሕዝኦ እሞ እታ ተዋሳኢት ኣብ ዘይብሉ እዋንሲ ክሳብ ኣብ ውሑድ እዋን ኣብ ሓደ መዓልቲ ክልተ መዓልቲ ስድተከኣልና ነይረን ይብሉኻ። እዋ። ኣብ ናይ ፊልም ከዓ ዋላ ሳፖርት ክትህብ ገለ እንተደሊኻ ገለስ ከምዚ ኣብ እምነተይ ኣይተኣማመነን ድዩ ገለ መለ ይብሉ እሞ እዋ። ነዚ ክልቲኡ ኣካዊንካሲ ክንቅበሎ ዘለና ጸጋ ዶ? እዚ ናይ ዳብል ካስት ዝበልካዮ እወ ጽቡቕ እዩ። ብፍላይ ኣብቲ ናይ መድረኽ ግዜ ከምኡ እዩ ነይሩ። ከም ብዝሒ ናይቶም ተዋሳእቲ ናይቲ ማሕበር ዘለኻ ናይ መድረኽ ድራማ ክሰርሕ ከለኻ ንኣብነት ሓንቲ ራሄል ኮይና ትሰርሕ እንተላ ካልኣይቲ ከዓ ራሄል ኮይና ትዋሳእ ዳብል ካስት ትገብር ኣይፍለጥን። እታ ቀዳመይቲ ኣክተርካ ክጽላእ ክእል፣ ክትሓምም ትኽእል፣ ገለ ብዙሕ ነገራት መገሻ ክጋጥም ይኽእል። እቲኣ ኣላ ማለት እዩ፣ ከም ኣማራጺ ማለት እዩ ዳብል ካስት። ኣብ ፊልሙ ከመይ ዳብል ካስት ክኸውን ሳሚ? ኣብ ፊልም ክኸውን ኣይክእልን እዩ። ምኽንያቱ መን ይበዝ ሎሚ ከይተኸፍለ ደድሕሪ ሓደ ቀንዲ ኣክተር ክጽበ። ምናልባት እቲ ኣክተር ሲ እንተ ሓሚቕኒ ኢልካ ዲኻ ቀጥያ ምስ ፊልም ምስ ተሳዕለስ ከመይ ኢሉ እሞ ክድገም? ኣብ ፊልም ዳብል ካስት ዝበሃል የለን። ምናልባት እቲ ዳይሬክተር ክልተ ሓያላት ተዋሳእቲ ኮይኖም ፍጹም ዘይበላለጹ እሞ፣ ክልቲኦም ምፍላዮም ስኢኑ ክሳብ መወዳእታ ተረባሪቡ ኣማራጺ ክሳብ ዝረክብ ከዋስኦም ይኽእል እዩ፣ ክሳብ እታ ናይ 0 ሰዓት ካሜራ ትጅመር። እንተዘየለ፣ ዳብል ካስት ኣብ ፊልሚ የለን፣ ብዙሕ እውን ኣይስማዕን እዩ። ኣብ ናይ መድረኽ ግን ከምኡ የጋጥም እዩ። ኣብ ቺነማ ኣስመራ ኣብ 97 ዓመተ ምህረት፣ ሽማ ክትፅዋዕ ኣይደልን እየ በዛ ኣጋጣሚ፣ ንፍዕቲ ተዋሳኢት ነይራ ምሳና ትዋሳእ። ንሰንበት ተዋስኦ ክነርኢ ኣብ ቺነማ ኣስመራ ኣድቨርታይዝ ተገይሩ ከባቢ 700 ሰብ እዩ ዝመልኦ ቺነማ ኣስመራ። ን700 ሰብ ክተርኢ ተዳሊና። ቀዳም ከም ዘይትመጽእ ሰሚዕና ናይ ምሸት። ኣብ ሰንበት ከም ዘይትሳተፍ እንታይ ክትገብር ትኽእል ሽዑ? ተዋሳኣይ ኣምጺኻ እሞ ኸኣ፣ 30 40 ዝኸውን ገጽ ኣጽኒዑ ኣብ ሓደ ለይቲ፣ ንጽባሒቱ ኣብ ቅድሚ ህዝቢ ክዋሳእ ዝኽእል፣ ክትዋሳእ ትኽእል ኣክተር ምሉእ ለይቲ ኣነ ክሳብ ሕጂ ኣይርስዖን እየ። ድቃስ ዘይብልና እንታይ ይሓይሽ እንታይ ይገበር ተባሂሉ ክሳብ ሰንበት ሰዓት 4 ሰብ ምእታው ዝጅምር፣ በቃ ብፍርሒ ነብሰ ስጋና ኣንቀጥቂጡ። ከመይ ጌርካ ኢኻ ተዋስኦ ተሰሪዙ ክትብል? ኣድቨርታይዝ ተገይሩ ሬድዮ፣ ብፖስተራት ተጠቃቂዑ ኩሉ ተወዲኡ ተዳልዩ። እንታይ ክትገብር ትኽእል ሕጂ? ኣብ መወዳእታ ንዓ በጃኻ ኢልና ምስ ለመና ካብቶም ቀንዲ ቤተሰብ ዝበሃሉ ዝገርመካ መልሲ ሂብና። ንሕና ብሰብ ክንስሕቕ እምበር ሰብ ብኣና ክስሕቕ ኣይንደልን ኢና ዝብል መልሲ ምስ ሃበና ከዓ መሊስና ተስፋ ቆሪጽና እንታይ ኢና ንገብሮ ደኣ ተባሂሉ ኣብ ጭንቀት ዝወደቕናሉ ግዜ ነይሩ። ብድሕሪኡ ግን ኣምላኽ ጎቦ ፈጥር እሞ መዳይቦ እዩ ከም ዝበሃል፣ በቃ ልክዕ ነቲ ገጸ ባህሪ ኣብ ሓጺር ሰዓታት ክትዋጽኦ ትኽእል ተዋሳኢ ካብተን ኣብኡ ዝነበራ፣ ብበል ኣይትበል፣ ሙሉእ ለይቲ ትሬኒንግ ተሓዲሩ፣ ሙሉእ መዓልቲ ተዋዒሉ፣ ናይ ምሸት፣ ኣብ ሲነማ ኣስመራ፣ ሜን ካስት ኮይና ኣብኡ ቀሪባ፣ ቀንዲ ኣክተር ኮይና ኣብኡ ቀሪባ፣ ብኸምዚ ሓሊፍናዮ። ስለዚ የጋጥም እዩ። ካብቲ ብቐዳማይ ዘዕለልና ብዙሕ ሽግራት ኣብ ስቴጅ የጋጥም እዩ፣ ተዓዛቢ ዘይንፈልጦ ንብሎ ሓደ እዩ እዚ ማለት እዩ። ናይ ጥበብ ስራሕ ከምኡ እዩ፣ እናተመላላእካ። ሰላም ሽኮሪናታት፣ ከመይ ቀኒኹም? ሕጂ ድማ፣ ገለ ሕቶታት ካብ ህዝቢ፣ ካብ ተዓዘብቲ፣ ከምኡ እውን፣ ካብ ቀረባ ፈለጥቱ ሕቶታት መጺና ኣሎ እሞ፣ ነቲ ሕቶታት ከዕርበልኩም እየ። ኣነ ኣፍራይ ፊልም እየ። ሽመይ ተዓቀበለይ። ሕቶይ ድማ፣ ብዙሕ ግዜ ፊልም ኣብ ንሰርሓሉ ምስ መሳርሕተይ ብዙሕ ዘይምስማዕ፣ ብዙሕ ዘይምርዳእ የጋጥመኒ፣ ንጋራጮ። ሓደ ሓደ እዋን እቲ ፊልም ኣብ ምዝዛሙ ክበጽሕ ከሎ ናይ ምብትታን፣ ናይ ዘይምርድዳእ ነገራት የጋጥመና እሞ፣ ካብ እንታይ ይመስለካ? ካብቲ ናትካ ብዙሕ ተመክሮስ እንታይ ክትብለኒ ትደሊ? የቐንየለይ። እወ፣ እዚስ ሓድሽ ነገር ኣይኮነን። ኣጆኻ እየ ክብሎ ዝደሊ። ኣጆኻ ዘሎ እዩ። ናይ ሓባር ስራሕ ኩሉ ግዜ ጎንፂ ኣሎ። ግድን፣ ግድን። ምኽንያቱ ከካብ በይኑ ቦታ፣ ከካብ በይኑ ስድራ ቤት ስለ ትተኣኻኸብ፣ ኩሉ ግዜ ናይ ብዙሕ ባህርያት ሓቒፍካ ኢኻ ትኸይድ። ብፍላይ ጸሓፊ፣ ዳይሬክተር እንተኾይንካ፣ እቲ ዝሓየለ ዳይሬክተር ንባህሪ ተዋሳእቱ ዘጽንዕ እዩ። እቲ ዝሓየለ ዳይሬክተር ንሱ እዩ። ስለዚ፣ ንኣብነት ዳይሬክተር እንተኾይንካ ወይ ጸሓፊ እንተኾይንካ፣ ናይ ኩሎም ባህርያት ናይ ምፍላጥን ናይ ምኽኣልን ናይ ክከኣኣሉ ምግባርን ስልጣን ኣለካ። ክእለት ከኣ ክህልወካ ክኽእል ኣለዎ። እዚ እንተዘይኮይኑ ኩሉ ግዜ ኣብ ስራሕኻ ሽግር እዩ ዝመጽእ፣ ጎንጺ ይበዝሕ፣ ባእሲ ይመጽእ። ግን ጥቕልል ኣቢለ እታ ናይዚ ጠንቂ ኢለ ዝሓስባ ኣነ ጥራይ ትብል ነገር እያ። እዛ ጥራይ ትብል ነገር ንብዙሓት ተኽስረና እያ። ናተይ ፊልም ጥራይ ጽቡቕ፣ ናተይ ሓሳብ ጥራይ ጽቡቕ፣ ናተይ ፍልስፍና ጥራይ ጽቡቕ፣ ናተይ ማሕበር ጥራይ ጽቡቕ። እዛ ጥራይ ትብል ነገር ብጣዕሚ ኣሸጋሪት እያ። ርግጽ እዩ፣ ብናትካ ፕራውድ ምዃን ጽቡቕ እዩ። ዘሕድረልካ ርእሰ ተኣማንነት፣ ሰልፍ ኮንፊደንስ ጽቡቕ እዩ። ግን እታ ጥራይ እንተበዚሓ፣ ዋላ ንስኻ ናይ ካልኦት ጽባቐ ናይ ምርኣይ ብቕዓትካ እንዳጎደለ ክመጽእ እዩ። ስለዚ ናይ ካልእ ጽባቐ እንድሕር ዘይተድንቕ ኮንካ፣ ናይ ካልእ ጽባቐ ርኢኻ ዘይትምሰጥ እንተኾይንካ ኸኣ፣ ካልእ ጽባቐ ክትፈጥር ኣይትኽእልን ኢኻ። ናትካ ናይ ገዛእ ርእስኻ ጽባቐ ምስ ናይ ካልእ ጽባቐ ርእይቶን ሓዊስካ ኢኻ ዝበለጸ ጽባቐ ክትፈጥር ትኽእል እምበር፣ ናተይ ጥራይ ጽቡቕ፣ ናተይ ጥራይ ወሓለ፣ ናተይ ጥራይ እዩ ዝበለጸ ትብል እንተኾይንካ፣ ነእምሮኻ እውን ኣብ ሓደ ክሊ ወይ ኣብ ሓደ ሓጹር ዕጹው ንክኸውን ዕድል ከፊትካሉ ኣለኻ ማለት እዩ። ብተመሳሳሊ ኸኣ ዳይሬክተራት ከኣ የንጸርጽሩ ኣብ ልዕሊ ደረስቲ። ዋ፣ እዚ ዛንታ እዚ ኣብዚ ደኺሙ ኣሎ፣ ኣብቲ ጥርዚ ወይ ኣብቲ ክላይማክስ ክበጽሕ እንከሎ፣ ኣብኡ ንምብጻሕ ግዜ ቀቲልካ ኣለኻ። ኣብዚ ቀልጢፉ ከምዚ ይኹን ወይ ከኣ እቲ ኣብ መንጎ ሪዞሉሽንን ኮንክሉዥንን፣ ኣብ መንጎ እቲ ፍታሕን መደምደምታን ነዊሕ ኣሎ ግዜ፣ ኣሰልቻዊ ክኸውን እዩ ኢልና ኣብና ምስማዕ ኣብና ተባሂሎም ግጭት ይፍጠር። ስለዚ እዛ ጥራይ ትብል ከይትህልወካ ፈትሻ እሞ፣ ምናልባት ክትሕግዘካ ትኽእል እያ ኢለ ይኣምን ኣነ። ሕራይ እምበኣር ሓጎስ፣ ኣብ ፊልም ኢንዳስትሪ ጽቡቕ ወይ ድማ ብቑዕ ፊልም ምስራሕ ምስጢሩ እንታይ ኢልካ ትሓስብ? ወይ ድማ ዘይብቑዕ፣ ዘይጽቡቕ ፊልም ምፍራይ ውጽኢት ናይ ምንታይ እዩ ኢልካ ትሓስብ? ተስፋ እገብር፣ መጀመርታ የቐንየለይ። ግን ተስፋ ይገብር ከምዚ ብሉጽ ፊልም ስለ ትሰርሕሲ፣ ካብቲ ብሉጽ እትሰርሖ ስራሓት መመኽነይታኻ እንታይ እዩ ኢልካ ትሓተኒ ከይትህሉ። ኣነ ኣብ ስራሓተይ ሰሪሐ ምስ ወዳእኹም ብዙሕ፣ ብዙሕ፣ ብዙሕ ጌጋታት እየ ዘውጸሎም። ብኣንጻሩ እኳ ደኣ ኣዝየ ዘድንቖም ናይ ፊልም ኣፍረይቲ ኣርቲስት ኣለውና። ግን ከም ሰብ ክምልስ ስለ ዘለኒ ጥራይ እየ ክምልሰልካ ማለት እዩ። ኣነ ብኣረዳድኣይ እቲ ዝነበረ ጸገም ክግምግሞ ከለኹ ካብ ነብሰይ ኣትሒዘ ንዓይ፣ ፊልሚ ንሕና ጀሚርና ኢና ንውድኦ ነርና። ግን ክሪኦ ከለኹ ሕጂ ፊልም ጀሚርካ ዝውዳእ ዘይኮነስ ወዲእኻ ዝጅመር እዩ ብኣንጻሩ ኮይኑ ጸኒሕኒ ኣብዚ ምስ ረኣኽዎ። ንፊልም ኣብ ኤዲቲን ንሕና ንውድኣ፣ ብኣንጻሩ ኣብዚ ምዕቡል ዓለም፣ ኣብዚ ናይ ሃሊውድ፣ ናይ ኣትላንታ ይኹን ዋላ ኣብ ናይ ኒውዮርክ ዝዓበየ ናይ ፊልም ኢንዳስትሪ ግን ኣብ ቤት ጽሕፈት ኮፍ ኢሎም እዮም ዝውድእዋ። እታ ፊልም መጀመርታ ኮንሰፕት ይመጽእ፣ እቲ ኮንሰፕት ምስ መጸ ነቲ ኮንሰፕት ኣብ ሲኖፕሲስ ወይ ኣብ ጽማቕ ዛንታ ተጸሚቑ ይጸሓፍ ብሓጺር ዛንታ፣ ብድሕሪኡ ናብቶም ስክሪፕት ራይተርስ ይኸይድ፣ እቶም ስክሪፕት ራይተር ይጽሕፉ ናታቶም፣ ተዋሳእቲ መረጻ ይግበር፣ ኮፍ ኢሎም እዮም እዚ ኩሉ ዝውድእዎ። ተዋሳእቲ ተመሪጾም ፖርሽን ምስ ተዋህበ ሽዑ ናይ ካሜራ፣ ናይ ስቴጂንግ ወይ ምምድራኽ ዝበሃል ነገር፣ ናይ ሲነማቶግራፊ፣ ምምራጽ ቦታ፣ ልምምድ ተዋሳእቲ ተኻይዱ ኩሉ ምስ ተጻፈፈ ነታ ፊልም ኮፍ ኢሎም ኣብ ኮምፒውተር ሲን ብሲን፣ ምርኢት ብምርኢት ብደረቕ ስእሊ ኣብ ኮምፒውተር እዮም ዝስእልዋ። ብርሃና፣ ኩሉ እቲ ናይ ካሜራ ኣንግላት ይኹን ኩሉ ዘድሊ እቲ ስቴጂንግ፣ እቲ ምምድራኽ ዝበሃል ኣብኡ ዘሎ ሴቲንግ ኩሉ ኣብ ኮምፒውተር ተወዲኡ እዩ ዝጅምር ፊልም ምስኣል። ሽዑ ወዲኦም እዮም ዝጅምርዎ። ሕጽር ዝበለ ግዜ ከይቀትለልኪ እቲ ዝነበረ ጌጋ ብጥቕሉሉ ኣብዚ ኮይኑ እዩ ዝስምዐንን ዝረኣየንን ንዓይ። ንሕና ጀሚርና ንውድእ ነርና፣ እሶም ግን ወዲኦም ይጅምሩ ስለ ዝነበሩ እየ ዝብል ግምት ኣለኒ። ግን ቀስ ብቐስ እቲ ፊልምታትና ክዓቢ ምዃኑ፣ ክምዕብል ምዃኑ ተስፋ ኣለኒ፣ ምሉእ ተስፋ ኣለኒ። ምስ ኣብ ዓዲ ዘለዉ ናይ ቀደም መሳርሕትኻ ዳግም ተራኺብካ ኣብ ስነ ጥበብ ከም ናይ ቀደም ሓቢርኩም ክትሰርሑ ትሓስብ ዶ? ወይ ድማ ትህንጠ ዶ? እስከ ግለጸልና። ኣይ፣ ዘደፋንቕ ሕቶ ኢኺ ሓቲትኪ መረቢኖ። ኤኒወይስ፣ ናይ ብሓቂ እየ ዝናፍቖም። በዚ ኣጋጣሚ እቲ ናይ ናፍቖት ደረጃሲ ከምዚ እውን ክብሎ ኣይክእልን እየ። ንነዊሕ ዓመት ብሓንሳእ ኢና ሰሪሕና። ኣብ ዝሰራሕናሉ እዋን እንትርፎ ፍቕሪ፣ እንትርፎ ምክብባር፣ ቂምታ ዝበሃል ዘይነበሮ፣ ዋላ ሓንቲ ሕማቕን ምብድዳልን ዘይነበሮ ምቁር ግዜ እዩ ሓሊፉ። ሕጂ ክዝክሮም ከለኹ ማለት እዩ፣ ዋላ ምስ ኩሉ ስእነታት፣ ምስ ኩሉ ጸገማት ውረድ ደይብ፣ ናይቲ ሞያ ዘይምዕጋብ ብክፍሊቱ ብኩሉ ነገራት ግን ፍቕሪ ነይሩ። እቲ ፍቕሪ ስለ ዝነበረ እሱ እኽል ነይሩ ኢለ ይሓስብ። ብጣዕሚ እየ ዝናፍቖም። ኣብኦም ዘለና ኣኽብሮት ልዑል እዩ። ሓደ መዓልቲ ከዓ ከም ሰብ ንኣምላኽ ይልሙነ፣ ሓደ ግዜ ከም ፍቓዱ ማለት ተራኺብና ኣብቲ ናይ ቀደም ዝነበርናዮ ስራሕ ክንምለስ፣ ከምቲ ቀደም ዝነበርናዮ ስራሓት ክንሰርሕ፣ ብዙሓት ዝጸሓፍክዎም ጽሑፋት እውን ስለ ዘለዉ ኮሜዲታት ብተስፋ ዝጸሓፍክዎም ተራኺብና ክንሰርሕ ኣዝየ ኣዝየ ይብህግ እየ። ንኣምላኽ ከዓ ብጸሎት ይልሙነ እየ ኩሉ ግዜ። ስለዚ እሱ እዩ። በዛ ኣጋጣሚ ከዓ ብጣዕሚ እየ ዝናፍቐኩም፣ ብጣዕሚ እየ ዘኽብረኩም፣ መሳርሕተይ ክብል ደስ ይብለኒ ማለት እዩ። ተድንቖም ነገራት ከመይ ዝኣመሰሉ እዮም? ወይ ድማ እንታይ እንታይ እዮም? እስከ ግለጸልና። Thank you። እንታይ ክብል ዝደሊ፣ ብዙሕ ነገራት ክህሉ ይኽእል እዩ ኣብ ተመስጦ፣ ግን ክልተ ነገር ብፍሉይ እየን ዘገርማኒ ማለት እየ። እታ ሓንቲ ሓደ ዓርከይ ክትግብራ ዝፈተነይ፣ ንሳ ኸዓ እንታይ እያ? ኣብ ህይወትሲ ፈተውትና ጥራይ ዘይኮኑስ ክነመስግኖም ዝግበአና ጸላእትና እውን እዮም ዝብል ነገር እዩ። ካብ ጸላኢኻ ንላዕሊ ጠቓሚኻ ዋላ ሓደ ነገር የለን፣ እንድሕር ዓሚቕካ ሓሲብካዮ። ምናልባት ስለ ዘይርድአና እዩ፣ በታ ዝተሃሰናያ ነገር ስለ ንሓስብ እዩ እምበር፣ መን ይፈልጥ ካብታ ዝተሃሰናያ ንእሽተይ ነገር ካልእ ንዝዓበየ ከይንህሰ መጠንቀቕታ ኮይንና እንተኾነ እታ ቀዳማይ ዝተዓንቀፍናያ። ስለዚ በዚ ኮይኑ በቲ ሓደ ሓደ ግዜ ክትሓስብ ከለኻ ካብ ጸላእትና ንላዕሊ ጠቐምትና ዋላ ሓደ ሰብ የለን። ንሕና ዘይረኣናዮ ኣንግላት እዮም ኣርእዮምና ኢለ ይሓስብ ወይ ዘርእዩኻ ኢለ ይሓስብ። ስለዚ ኣመስገንቲ ክንከውን ኣለና። ንፈተውትና ጥራይ ዘይኮነስ ዋላ ንጸላእትና ኣመስገንቲ እንተኾንና ጽቡቕ እዩ ዝብል ኣምር ካብቲ ዓርከይ ተማሂረዮ። ሓቂ ኢኻ ክትሓስቦ እንከለኻ፣ ሓቂ እዩ መወዳእታ። ዋላ እንተዘይኮነ ኸኢልካ ትሓስብ ኢኻ። ካብ ቅርሕንትን ቂምታን ሕነ ክትፈዲ ናይ ምድላይን ሕማም ዝኸፍእ ነገር ዋላ ሓደ ነገር የለን። ብዙሓት ብኸምዚ ዓዲ ዝገየር ከይዶም እዮም ነገራት ኣብ ዝተጨበጠ ነገር ከየብፅሑ ማለት እየ። ስለዚ ክትሓስቦ ከለኻ ዝን ኢልካ ካብ ጸላእቶም ዝኸሰቡ ብዙሓት ኣለዉ። ካብ በደልቶም ዝኸሰቡ ብዙሓት ኣለዉ። ዋላ ኣብ ህይወት እውን ዘጋጠሙን ሰባት ኣለዉ። ስለዚ ኣብቲ ምስጋና ሓደ ሓደ ግዜ ንፈተውትና ጥራይ ዘይኮነስ ንጸላእትና ምዝካር ኣገዳሲ እዩ ትብል ነገራት ትምስጠኒ እያ። ካልእ ኸዓ ፈጺምካ ክተደናግሮ ዘይትኽእል፣ ፈጺምካ ክትክሕዶ ዘይትኽእል ጻድቕ ግን ከዓ ናይ ህይወት ብጻይካ እንተሃልዩ ሕልናኻ እዩ ዝብል ሓሳብ ኣለኒ። እዚ ኸዓ እንታይ እዩ? ድላይካ ዓይነት ሰብ ክትከውን ትኽእል ኢኻ። ምናልባት ፈጣሪ ኣብቲ ናይ መወዳእታ ናይ ጽድቂ ፍርዱ ቅድሚ ምብጽሑ ዶ ምስ ነብስና ክንፈራረድ ፈጢርልና ኢለ ይሓስብ እየ ኣነ። ምኽንያቱ ሕልና ሓቀኛ እዩ። ሕልና ጻድቕ እዩ። ሕልና ኣብ ሪያሊቲ ዝነብር ነገር እዩ ፈጢርልና ኣምላኽ። ኣብ መንፈስ ድዩ፣ ኣብ ስጋ ድዩ፣ ኣብ ኣካል ድዩ፣ ኣበየናይ ትቐውም ብዘየገድስ፣ ኣበይ ሰፈራ ዘይትርድአካ ነገር ግን ከዓ ዕድሜኻ ሙሉእ ጎኒ ጎንኻ ንናይ ሓቂ ነገር እንዳፈረደትካ ትነብር እንተሃልያ ሕልናኻ እዩ። ሕልና እቲ ከቢድ ዝገብሮ ነገር፣ ፈላስፋ ይኹን፣ ፕሮፌሰር ይኹን፣ ዶክተር ይኹን፣ ቀሺ ይኹን፣ ሓጂ ይኹን፣ ፓስተር ይኹን፣ ድላይ ይኹን፣ ድላይ ይኹን፣ ግብር ዝወዓሎ ነገር፣ ስርሕ ወይ ፍጽም ዝወዓሎም ነገራት ከይዱ ኣብ ገዝኡ ምስ ደቀሰ ከይዱ ለይቲ መጺኡ ኣብ እዝኒ ሕሹኽ ዝብል እዩ። ኣይፈርሓካን እዩ። ኣታ ንስኻስ በዓል እዩ፣ እዚኣን፣ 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 እዚኣን ዝሓስኻ እኮ ኢኻ እዩ ዝብለካ። እዘን ንግሆ ዝገበርካየን እዚኣን፣ እዚኣን እኮ ሓሶት እየን፣ ጌጋ እየን። እዛ ከምዚኣ እናፈለጥካ ዝተጋገኻያ እኮ እንዳፈለጥካ ዝገበርካያ ነገር ኢኻ ኢሉ እዩ ኣብ እዝንኻ ሕሹኽ ዝብለካ። ሕልና ፈጺሙ ኣይፈርሕን እዩ። ፍጹም ኣይፈርሕን እዩ ሕልና። ጎኒ ጎንኻ ኮይኑ ብሓቂ ዝምጉት እንተ ደኣ ሃልዩ ጻድቕ መሓዛኻ ሕልናኻ እዩ ዝብል ሓሳብ ምስ መጸኒ ሓደ እዋንሲ ብጣዕሚ ገሪምንን ተመሲጠን እሞ ሕልናስ ኣበይ ቦታኣ ምባል ጀሚረ። ኣብ ነብስና እንከላሲ ብሓቂ ትፈርደና ሓይሊ እንድያ፣ ግን ኣበይ ቦታ ሕልና ምስ መንፈስ ምስ ኣካል ዶ ምስ ስጋ ትኸውን? ካብዚ ምድሪ እዚ ምስ ተኣለናስ ምስ ስጋና ዶ ትተርፍ ትኸውን ወይስ ክትፋረድ ምስ ነብስና ትኸይድ ትኸውን ኢለ ይሓስብ ሓደ ሓደ ግዜ። ኣብ ህይወት ተድንቖም ነገራት ከመይ ዝኣመሰሉ እዮም? ወይ ድማ እንታይ እንታይ እዮም? እስከ ግለጸልና። ተፈጥሮ ብጣዕሚ እየ ዘድንቕ መረብ ሓፍተይ፣ ብጣዕሚ ብጣዕሚ እየ ዘድንቕ። ተፈጥሮ ሰብ ዝሰርሖ እውን የድንቕ እየ። ብዙሕ ተኣምራት ኣሎ ሰብ ዝሰርሖ፣ ግን ኩሉ ኣብ ትሕቲ ተፈጥሮ ኢለ እየ ዝኣምን ኣነ። ናይ ተፈጥሮ ግን ፍሉይ ኣድናቖት እዩ ዘለኒ። ኣነ በዚ ኣጋጣሚ ካብ ሳይንስ ዝሰርሖ ሮኬት ንላዕሊ እግዚኣብሔር ዝፈጠሮ ጻጸ ብጣዕሚ እዩ ዘገርመኒ። ኣብ ክንዱ ዓይነት ድቀት ነብሲ፣ ናይ ስራሕ ጻዕርን ናይ ስራሕ ፍቕሪ፣ ፍርሒ፣ ናይ ናብራ ሓርኮትኮት፣ ጻዕሪ፣ ኩሉ ነገር ባህሪ ፈጢሩሉ። ሕጂ ይግረም እየ። ምናልባት ንገለገለስ እዚ ነገራት እዚ ዋእ ትሕቲ ኣተሓሳስቦም ክኸውን ይኽእል እዩ፣ ክርትም ኣቢሉ ዘስሕቖም ክኸውን ይኽእል እዩ። ኣነ ብጣዕሚ እዩ ዘገርመኒ፣ በቃ ናይ ተፈጥሮ ነገር፣ ተፈጥሮ ብፍሉይ እየ ዘድንቕን ዝፈቱን። ስለዚ ካብ ተፈጥሮ ወፃኢ ሕጂ ንቓል ዓለም ካልእ ተምፃእኩልኪ ትርጉም የብሉን። ኦፍ ኮርስ ብዙሕ ናይ ሰብ ዝሰርሖም ብዙሓት ተኣምር እዮም ዝብሉ ነገራት ክህልዉ ይኽእሉ እዮም፣ ግን ንዓይ ኣይከም ተፈጥሮን። ሱዚኒኖ፣ እንስሳታት ተፍቅር ዶ? እንስሳ የፍቅር እየ። ግዳ ኣዘኪርክኒ፣ ካብ ፍሉይ እንስሳ ምፍቃር፣ ኣትክልቲ እውን ብጣዕሚ እዮም ደስ ዝብሉኒ። ኣትክልቲ እውን ብጣዕሚ እየ ዝፈቱ፣ ምትካል እውን እፈቱ፣ ዋላ ኣብ ኣስመራ እውን ይተክል ነይረ እየ። ግን ወይ ደኣ እቲ ግዜ ምስ ስነ ጥበብ ክስታይ ስለ ዘየለ እምበር፣ የፍቅር እየ ተኽልን እንስሳታትን ብጣዕሚ እየ ዘፍቅር። ሓደ ግዜ ግን ደርሆ ከፋሪ ኢለ ጀሚረ። ደርሆ ከፋሪ ኢለ ምስ ጀመርኩ፣ 10 ድየን ገለ በፂሐን እተን ደርሁ ፈርየን፣ በቃ ክትርእየን ደስ ዝብላኻ፣ ውንጅርጅር ክብላ ከለዋ ብጣዕሚ ደስ ዝብላኻ ገለ። እንታይ እሞ፣ ጸላኢ ሰናይ ከሎ፣ ዘራጊ ከሎ፣ ጽሩይ ማይ ነይስተ። ካብዚኣ መጺኡ ኣይብሎን እየ። እቲ ድሙ ካብኦም እውን ዝሓከለ ይመስለኒ። በቃ ብማዕዶ ክትሪኦ ከለኻስ ጨሓም ሰብኣይ፣ ትፈልጦ ጨሓም ሰብኣይ ኮይኑ ይስምዐካ። እቲ ሓኽሊ ድሙ ክንድዚ እዩ ዝኸውን ገጹ፣ በቃ ምዕጉርቱን ገሊኡ። መጺኡ ወሲድወን። 10 ቀንየንስ ሸውዓተ ተሪፈን። መን ወሲድወን? ሓኽሊ ድሙ። በየን ዝመጽእ ሓኽሊ ድሙ? ዋ፣ እንታይ ፈሊጥና በዚ ሳቫና ክቕልቀል ንሪኦ ኩሉ ግዜ። ዋ፣ ካብ ሳቫና ደኣ ከመይ ኢሉ ክቕልቀል? እዚ ኩሉ ካፕሬቶን እዚ ኩሉ ላዛኛን ከ መን ክበልዐን? ከመይ ገይሩ እዚ ኩሉ ስጋታት ገዲፉ ደርሆ እዩ ዝመርጽ? ብጣዕሚ ጉህየ ሓዚነ። ነዚ ደኣ ክዓጥቀሉ ኣለኒ ኢለ በቃ ተዳልየ፣ ወርሒ ሙሉእ ምስ ሰባት መኺረ። እንታይ ቁሩብ ርእይቶ ኣለኩም? ሓኽሊ ድሙ ብምንታይ ይጠፍእ? ዋ፣ ኣንታ ትላገጽ ዲኻ ዘለኻ ሓጎስ? ዋ፣ ንዓኹም ላግጺ፣ ንዓይ ግን ኣብ መዓንጣይ ዘቑቕኒ ዘሎ። እንታይ ክላገጽ ደኣ ወዲእዎ እንዲ ደርሁ ሸውዓተ በጺሐን ከም ሽግር ረኺበ። እሞ ኲናት ጌርካ ዘይትቐትሎ? ጽቡቕ፣ ኲናት ስሕል ቀንየ፣ እታ ኲናት ከኣ ዘውድቓ ተረኺባ። ኣበይ ኢኻ እሞ ክትረኽቦ ኲናት? ካልእ ስሚ ዘይትገብር፣ ስሚ ዘይትገብረሉ ቆልዓ ዘለዎ ገዛ፣ መዓት ካንሸሎ ቆልዑ ዘለዎ፣ ካልእ ሽግር ተመጸኸ። ምናልባት ዋላ ኣብ ደገ ክትገብረሉ ትኽእል ኢኻ፣ ግን ኣይፍለጥን ኢለ። ካልእ ደኣ ኣማኽሩ እንታይ ይሓይሽ? እዋ። ወርሒ ምኽሪ ኮይኑ በቃ፣ ምዚ ናይ ሓኽሊ ድሙ ክቃትላ። እሞ ኣብ ማዕጾ ቀርቂርካ ተቐተልካዮ ኸ፣ በየን ምስ መጸ? እዚ እኮ ስልያን ጸረ ስልያን ሰዲዱ እኮ እዩ ዝመጸኒ ዘሎ። ካንሸሎ መን ኣሎ? መን ኣሎ ሰብ? ሒዝዋ ነታ ጫቒት ደይቡ ወሲድዋ፣ ወሲድዋ ጥራይ ኢኻ ትሰምዕ። ሒዝዋ ምስ ተሰቐለ። እቲ ዘሕዝነካ፣ ሒዝዋ ከማን ኣይከይድን። ኣብቲ ደንደስ ደው ኢሉ ብኽሳዳ ሓኒቑ፣ ከረው ኣቢልዋ፣ ሒዝዋ ውጭጭ ውጭጭ ክብሎ፣ ነቲ ውጭጭ ክሰምዕስ ክሳዱ ተዓጺፉ ከምዚ ኢሉ ይጥምተካ። ይጥምት በቃ ኣይከይድን። ደሓር ሰልችይዎ ምስ ረብረብካ ነዊሕ እቲ መንደቕ ሒዝዋ ናብ ኔዋይ ዘሎ ገዛ ይሃትፍ ማለት እዩ። ዋ። መን እዩ ሰዲድለይ እዚ ኢለ በቃ መወዳእታ እሞ እንታይ ደኣ ንግበር፣ ላምባ ጌርና ዘይነንድሎ ጽብቕቲ ሓሳብ። ላምባ ክዒና ነንዱ፣ ግን ከመይ ጌርካ ኢኻ ክካዕ? ኣብ ሓደ ገዛ ዓጸኻዮ፣ መን ኣትዩ ክዕወሉ? ክንዲ ገለ ዝኾነ ሓኽሊ ድሙ እዩ። እዚስ ዋላ ብጥምጥም እውን ከውድቐካ ክእል እዩ። ካልእ ተተረፈ ናብ ዓይንኻ እንድሕር ነጢሩስ ካልእ ሽግር ሓደጋ እውን ከውድቐልካ ክእል እዩ። እንታይ ደኣ እዩ ዝግበሮ? ኣበይ ደኣ እዩ ዝእተዎ እዚ? ዋላ እንተደድካዮ እቲ ላምባ ከስኪስካ እውን ዓቕሉ ጸቢቡ ንገዛ እንድሕር ኣትስ ኩላ ገዛ ከንድዳ እዩ ማለት እዩ። እንታይ ደኣ ይገበር ተባሂሉ እዘን ደርሁት ክልተ ኣትሪፍወን። ሸሞንተ ወሲዱ ክልተ ተሪፈን። ክልተ ተሪፈን። እሞ እዚ ደኣ ኤህ ጥራይ ዋላ ሓንቲ። እዚ ኤህ ኢኻ ትብሎ ዘለካ። ረጊምካ ንረጋማ ኢኻ ክትቦ እምበር ብሓይሊ ትገብሮ ነገር የብልካን። ሓሊፉ ፍጠረልካ ሰን ዝተወዲአን ኢሉ በቃ ኣይትኸልክልኦ። ተኽኢልክን ባዕልኽን ኣሲርክናሉ ጽንሓ፣ እተን ክልተ እውን ሒዝወን ንኺድ። እሱ የዕርፍ፣ ንሕና ከኣ የዕርፍ ኢልና ገዲፍናየን። መወዳእታስ መቸም መርገም ሰርሒ ሓደ ሓደ ግዜ ኣሕሊፉ ይበካ እዩ። መን እዩ ነኺስዎ? ናይ እንዳመን ኣኽላባት፣ ናይ እንዳመን ደማሚኦም፣ ወይስ ከማይ ዝተረኽቡ ድዮም ካልኦት ጨፍጪፎም ክስታይ ኣቢሎም? ካብ ስራሕ መጽየ ገዛ ክኣቱ ከለኹ ድዋዕ ዋዕ ኢሉ ገጹ ብቁስሊ መርኣይ ዘይብሉ፣ እሱ ደይመስል ክንዲ ገለ ዳርጋ ንእሽተይ ነብሪ ዝመስል ዝነበረ ድሙ ተጎዛዝዩ፣ ሕቑኡ ተጎዛዝዩ፣ ትሊኽ እንዳበለ፣ ፍሑኽ እንዳበለ ዳርጋ ብሓውሲ ፍሑኽ ክኸይድ ኣብቲ ገዛውትና ረኺበዮ። እምበኣር ንሓያልስ ሓያል ኣለዎ፣ እምበኣር ኣሕሊፉ ፈጢርልካ ኢለ። ሕጂ ኤኒወይስ ኩሉ እንስሳ ይፈቱ እንድየ፣ መወዳእቱ እንታይ ንምባል እየ፣ ከምዚኦም ዓይነት በዓል ሓኽሊ ድሙ ግን ዝፍተው ይኮኑ። ካብኡ ወጻኢ፣ ካብዚ ስራሕ ወጻኢ ብሓፈሻ ኣብ ጉዕዞ ህይወትካ ይኹን ካልእን ክምስገኑ ኣለዎም ትብሎም ሰባት ከተመስግን ዕድል ክህበካ እየ። ቃል እውን ይሓጽረካ እዩ ሓደ ሓደ ግዜ። ንኹሉ ተቐማጢ ከተማ ሲያትል፣ ብፍላይ ከኣ ነቶም ኣብዛ ፊልም እዚኣ ኩሎም ይንኣስ ይዕበ ተራ ዝተፃወቱ ከመስግን ደሊ፣ እንዳ ቤተሰብ ዓወት፣ እንዳ ዮናስ ዕቑበ፣ እንዳ ዳንኤል ጋዝ ስቴሽን፣ እንዳ ኣስራት፣ መሞና ለቲና፣ መሞና ሬስቶራንት፣ ኩሎም ብልቢ ከመስግን ይደሊ። መሪሕ ብቐዳማይ እውን ኣመስጊንናያ ነርና፣ ከመስግና ይፈቱ። ኩሉ ዝተፃወተቶ ተራ ዕዙዝ ስለ ዝነበረ ንኩሎም ከመስግን ይፈቱ። ሓያል ፃዕሪ ሓሊፍዎ ኣብ ገዝኦም ንኽስእል ንኣዋርሕ ዝኣክል፣ እሞ ኸዓ ምዚ ናይ ኣሜሪካ ህይወት ስራሕ እናተቀያየሩ ከዱ፣ ድቃሶም ከሊእኻዮም ክሳብ ሰዓት 2 ናይ ለይቲ ሒዝካዮም ክተምስ ንስእሊ ክትብል ብዙሕ፣ ብዙሕ፣ ብዙሕ ውረደይ፣ ብዙሕ ገልጠምጠም ዝሓለፎ ስራሕ እዩ። ኤኒወይ፣ ብልቢ ነመስግን። ብሽም ኩሎም ኣርቲስት ከዓ ከመስግነኩም ይፈቱ በዛ ኣጋጣሚ እዚ። ይቐኒየልና፣ ክብረት ሃበልና ክብል ይፈቱ ማለት እዩ። ካልእ ዝተረፈ ነዊሕ ዓመታት ዝሰራሕኩ መሓሪ ሃብቶም ያታና ኢንተርቴይንመንት ክሳብ ሕጂ ዝተሓባበረኒ ዘሎ እዩ። ብልቢ የመስግኖ። ከምኡ እውን ንኣድሓኖም ብልቢ የመስግኖ። ኣድሓኖም እውን ኣብ ስነ ጥበበይ ብዙሕ ነገራት ሓጊዝኒ። ፍሉይ ከዓ ንቃልኣብ ድማ ብሽም ሳቫና ትራንስፖርቴሽን ንኩሉ ንዑን ንስድራ ቤቱን ከመስግን ይፈቱ። ንሱ ኣብዚ ማስተር ኢንተርቴይንመንት ካብ ምትካላት ሒዝካ ብሞራል፣ ብዓቕሚ፣ ብኩሉ ነገራት ዝሓገዘኒ እዩ። ኣብቲ ናይ ፊልሚ ኢንዳስትሪ ንባዕሉ፣ ኣብቲ ናይ እንግሊሽ ምትርጓም፣ ክሳብ እቲ ብስታንዳርድ ናይ ፕሮፌሽናል ፊልም ኢንዳስትሪ ንምስራሕ እንገብሮ ዘለና ብኩሉ ብፋይናንሻል ይኹን ብሞራል ዝሕግዘኒ ዘሎ ንሱ እዩ። ንዓይ ጥራይ ዘይኮነ ንኩሉ ኣርቲስት ክኸውን ኢልና ኢና እዚ ማስተር ኢንተርቴይንመንት እውን ኣቑምናዮ ዘለና። ስለዚ ብልቢ ከመስግን ይፈቱ። ኣብ መወዳእታ ከዓ ንተዓዘብቲ ክብሎ ዝደሊ፣ ከምቲ ፍቕርኹም ከምቲ ሞራልኩምን ኣይከውንን እዩ። ብርግፅ ግን ከዓ እቲ ንሕና ንገብሮ ንእሽተይ ነጥቢ እያ፣ ዕዳ እያ ከዓ ንሳ ከዓ ኣዝያ ዓባይ ዕዳ እያ። ግን ሓደ እዋን ንዓኹም ዘሐጉስ፣ ንዓኹም ደስ ዘብል መጠን እቲ ንስኹም ትደልይዎ ስራሓት ክነዳሉን ዘለኒ ተስፋ ሃረርታ ወሰን የብሉን። ንስኻትኩም ከዓ ብሞራል ከም ትሕግዙና ዘለኹም ብሞራል ሓግዙና። ይቐኒየለይ ሕጉስ ሓወይ። ማለት ሲ ዳርጋ ኩሉ ነገር ኣጻፊፍና ኢና፣ ብዙሕ ነገር ተዘራሪብና፣ ብዙሕ ነገር ኣዕሊልና፣ ደስ ኢሉኒ እዩ። ሕጂ እውን ደጊመ ደጊመ ክቡራት ተዓዘብትና ተኸታተልቲ ማስተር ቻነል፣ ዋንነት ከምቲ ሓጎስ ዘዕለለኩም ብዝተፈላለየ ስነ ጥበባዊ ክጥቀመላን ከድምዓላን ዝኽእል ምዃኑን ናጻ ኣገልግሎት ዝበሃል ማለት ሲ ዋንነት ኮይናስ ኣብ ድላዩ ሰዓት ድላዩ ክገብር ድላዩ ክሓትት ዝቖመት ቻነል እያ። ስነ ጥበባዊ ሕጎስ ዘላ። ከምኡ ካብ ኮነት ከዓ እዛ ቻነል እዚኣ፣ እዛ ማስተር ቻነል ንኽትዓቢ ምናልባት ንሓጎስ ሲ ከምቲ ዝበሎ ውዱእ ነገራት ስለ ዘየለ ንሕና ዓቕምና ጌርና ኣለና። ከምዚ ባ ንሓቶ፣ ከምዚ ባ ተሓቶ ገለ ክንብል ከለና ዕቤትናን ኩነታትናን ኣብዚ ሕጂ ግዜ ሳብስክራይብ፣ ሼር፣ ኮመንት ስለ ዝኾነ ኣብ ነፍሲ ወከፍ ሓደራኹም ሳብስክራይብ ኣይትፈለዩና። ብምሉእኹም ስነ ጥበባውያን ከዓ ኮንታክት ክትገብሩና በቲ ኣብኣ ዝወሃብ ኣድረሻታት መድረኽ ክፉት እዩ። የቐኒየለይ። ሳሚ፣ ኣብ መወዳእታ ከዓ ከም ለበዋ ኣይኮነትን፣ ከም ምዝኽኻር እያ። ኣዝዩ ተኣፋፊ ግዜ ኢና ዘለና፣ ኣዝዩ ተኣፋፊ እዋን ኢና ዘለና። ልክዕ ከምዚ ጋሻ ውሕጅ ዘይተጸበናዮ ነገር መጺኡ ኣሎ። ዓለም ሙሉእ ኣናዊጹ ኣሎ። በዚ ክንድዚ ሽሕ ሞይቶም፣ ክንድዚ ሚልዮን ተታሒዞም ትበሃለሉ ተኣፋፊ እዋን ኢና ዘለና። ህፃውንቲ ኣብ ገዛ ተዓጽዮም ይውዕሉ ኣለዉ። ንሳቶም ናይ ገዛ ርእሶም ስነ ኣእምራዊ ጸቕጢ ኣለዎም። ስድራ ቤት ኣብ ጸቕጢ እያ ዘላ። ኣብ ሃገር ይኹን ኣብ ደገ ይኹን ዘሎ ኩሉ ሰብ ተናዊጹ እዩ ዘሎ በዚ ሕማም እዚ። ስለዚ እንታይ ንምባል እየ መወዳእታ፣ ጸልማት ክነውሕ ይኽእል እዩ፣ ግን ምውሑ ኣይተርፎን። 1000 ግዜ ጸላም እንተነውሐ፣ ብወጋሕታ እዩ ዝሰዓር መወዳእትኡ። ኣብ ቅድሜና ከዓ፣ ቅድሚ ጸልማት እዚ ከዓ ኣነ ብርሃን ከም ዘሎ እየ ዝኣምን። ስለዚ ኩላትና እቶም ወፊርና ንኣቱ ዘለና ብዓቕምና ሰብ ኣብ ሃገር ሃሉ፣ ኣብ ስደት ሃሉ፣ ንጽጉማት ንሓግዝ። ንመተዓቢትና ድዮም፣ ንመምሃርትና ድዮም፣ ሰብ ነነቲ ዝፈልጦ እንተ ደኣ ሓጊዙ እኹል እዩ ዝብል እምነት ኣለኒ እሞ፣ ኣጆኹም፣ ኣጆና ክብል እየ ደልየ። እዚ ከም ለበዋ ኣይኮነን፣ ከምቲ ዝበልኩኻ፣ ከም ምዝኽኻር ማለት እየ። ኣብ መወዳእታ ከዓ ኣዝየ ዘኽብረኩም ፍቱዋት ተዓዘብተይ፣ ንኹላትኩም፣ ኣብ ዝነበረ ናይ ኢንተርቪው፣ ምናልባት ከይተረድአካ ካብ እግሪ ኣፍ ስለ ዝዕንቀፍ ገለገለ ጌጋታት እንታይ ኣሎ ኮይኑ፣ ነቐፌታኹም ክጽበየ፣ ሃናጺ ነቐፌታኹም ንግዜኹም ወፊኹም ነዚ ክትከታተሉ ምኽኣልኩም ከዓ ዘለኒ ምስጋና መወዳእታ እውን የብሉን። ብልቢ እየ ዘመስግነኩም። ዝተረፈ ግዜ ከዓ፣ ግዜ ሰላም፣ ግዜ ጥዕና፣ ግዜ ዕረፍትን ቅሳነትን ክኾነልኩም ይምነ። ሰላም ቅነ በብዘለናዮ። እዋን ሓሊፉ ዓመታት ኣቑፂሩ ኢልክን ኣይትሕሰቢ ፍቕረይ ተቐይሩ። ግዜ ዘይልውጦ ባህጊ ኸሎ ብልበይ ቀሲንኪ ሕደሪ ኣለኹልኪ ሰበይ። ነዊሑ ኣይትበሊ ግዜ ኣለዎ ኩሉ ከምቲ ሓስቦ ኣይኮነን ጽሕፍቶ እንዳኣሉ። ንሰብ ዝሕይሎ ንኣምላኽ ይከኣሎ ከምቲ ምፍልላይ ምርኻብ እውን ኣሎ። ኡይ መዓስ ንዓኺ ክሓስብ ቀሲነ ደቂሰ ወይ ከሰልም ሻቕሎት ከቢዱ ነኹ ተደኒሰ። ከኣልዮም እምበር ፈተነ እንዲ ባዕሉ ብሓቦ ብተስፋ ዝሕለፍ ገደሉ። እወ፣ እወ፣ ወይ፣ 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 ወይ። ወይ፣ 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 ወይ። ክልተዩ ደረቱ ሓጎስን ሓዘንን ዓለም ክትበሃል ምርኻብን ምፍላይን ኣይተስተብህልሉ ክኸውን እዩ መለይ ሓሳብና ክሰምር ክፍታሕ ወሕልመይ። ኣለኹልኪ ባዕለይ፣ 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 ኣለኹልኪ ባዕለይ። እዋን ሓሊፍዎ ዓመታት ኣቑፂሩ ኢልክን ኣይትሕሰቢ ፍቕረይ ተቐይሩ። ግዜ ዘይልውጦ ባህጊ ኸሎ ብልበይ ቀሲንኪ ሕደሪ ኣለኹልኪ ሰበይ። ነዊሑ ኣይትበሊ ግዜ ኣለዎ ኩሉ ከምቲ ሓስቦ ኣይኮነን ጽሕፍቶ እንዳኣሉ። ንሰብ ዝሕይሎ ንኣምላኽ ይከኣሎ ከምቲ ምፍልላይ ምርኻብ እውን ኣሎ። ኡይ መዓስ ንዓኺ ክሓስብ ቀሲነ ደቂሰ ወይ ከሰልም ሻቕሎት ከቢዱ ነኹ ተደኒሰ። ከኣልዮም እምበር ፈተነ እንዲ ባዕሉ ብሓቦ ብተስፋ ዝሕለፍ ገደሉ። እወ፣ እወ፣ ወይ፣ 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 ወይ። ወይ፣ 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 ወይ። ሓላፊ እንዲ ኩሉ ኣመና ኣይትሕሰቢ፣ ሓድሽ ነገር የለን ናይዛ ዓለም ዓስቢ። ክኸውን እዩ ባዕሉ ክሰምረልና ሰበይ፣ ብርሃንና ክትምዕርግ ከምታ ወርሒ ጸደይ። ኣለኹልኪ ባዕለይ፣ ኣለኹልኪ ባዕለይ፣ ኣለኹልኪ ባዕለይ፣ ኣለኹልኪ ባዕለይ፣ ኣለኹልኪ ባዕለይ፣ ኣለኹልኪ ባዕለይ፣ ኣለኹልኪ ባዕለይ።